ኣባ ገብረ ኣሊፍ ዝተኸደንዎ ኒሁግ ዝመስል ካባ የጥዕመሎም። ኣብ ርእሶም ዝተደፍአ ቆቢዕ ርግኦ ዝመልአ ጻሕሊ ይመስል። ሎማዓንቲ እኳ ጎፍ ንጎፍ ኢና ተራኺብና። መንገድና ሓደ ስለ ዝነበረ ግና ንምውጋዕ ጥዒሙና ጨጨም በልና። ኣሽንኳይዶ ስብሕቲ ወረ ወዲቑስ ብርሑቕ እኳ ዘንባህቖኒ፣ ሸውሃተይ ተጋሕጊሑ ተወሪመ ናብ ምስማዕ ኣተኹ። ኣባ መኒኖም ናብ ጸምጸም ገዳም ዝኣተውላ መዓልቲ እግረይ ትሰበር ኢሎም ረጊሞማ ኣይፈልጡን። ናብ ከተማ ወሪዶም ውርሕርሕ ኣይብሉን። እምነት እንተኾይኑ እምነት ይምሰል ኢሎም ስኖም ነኺሶም ዝነብሩ ዘለዉ እዮም ዝመስሉ። ካብ ኣያታቶም ዝተቐበልዎ ጸጋ እንድዩ፣ ልሕጺ ክቕነቱ ጥራሕ እንተይኮነስ ክምገቡ፣ ሓመድ ክንጸፍዎ ጥራሕ ሕጉን እንተይኮነስ በጽቢጾም ክሰትይዎ መኒኖም። ኣባ ገብረ ኣሊፍ ዝሓዝዎ መስቀል ተሳሊመ ብርከይ ዓጸፍኩ። ክልቴና ኣንባሃቑና። ተሓደን ብማይ ተሓደን ሰኣን ማይ። ጽውኦም ኣምሓርኛ ዝዓብለሎ እዩ። ኣባታችን ሆይ እናተምሃሩ ዓብዮም ጌታችን እምበር ጎይታና ምባል ዓቂብዎም። ኣብ 3 ደቂቓ ጽውኦም ሸውዓተ ቃላት ኣምሓርኛ ይሓውሱ። ትግራዋይ ኣበየ ኣድባራቱን ገዳሙን ኣብ ዓውደ ምህረቱን ታቦቱን በምሓርኛ ይስበኽ። ምስ ፈጣሪ በምሓርኛ እምበር ብትግርኛ ክረዳዳእ ኣይከኣለን። ብኣምሓርኛ የመስግን የጻልት። ኣብ ውሽጢ ሓጹር ቤተ ክርስቲያን ብኣጸድ ግርማ ሞጎስ ተዓጂቡ፣ ሽውሽውታ ንፋስ ተዓንጊሉ፣ በምሓርኛ የምህርዎም። ይስማዕ ኣይስማዕ፣ ሚጽ ሚጽ ትብል ቃል ግና ትስማዕ። ኣብ ገዛ መረበትካ፣ ኣብ ሕጓ እንዳባ ብልሳንካ ሓዲግካ ብኣንደበት ካልኦት ምዝራብ ምስማዕ ዳርጋ ብደውካ ሞት ይቆጸር። ድጋፍ ኢደ ኣውፅኤ ኣለኹ፣ ተቓውሞ የለን። መንጓ መንጎ መሊኡ። መልገባ ስረ እምበር መልገባ ቋንቋ ምንባሩ ኣይፈልጥን። ልጋብ ቋንቋ ዝዛረቡ ይሰምዕ ኣለኹ። ኣባ ገብረ ኣሊፍ ብሞባይል ሰደዱለይ "Wish you happy Christmas" ዝብል ሰናይ ትምኒት ተቐቢለ ኣንበብኩ። ድሕሪ ሰዓት ቤራ ክእንግዶም ጸዊዐዮም ተጋነና። ዘይ ጊዮርጊስ ካልእ ኣይፈትውን። ጸበል ቅዱስ ጊዮርጊስ ገይሮም ግዲ ዝሓስብዎ ኮይኖምስ እንትሰትዩ እኳስ የጥዕመሎም። ክሳድ ጊዮርጊስ ብኽልተ ጻብዕቶም ተበርጢጦም የልዕልዎ። ዕድሚኦም ሓቲተዮም፣ ኮይኑ ግና ሓንቲ ድሕሪ ቤታ ባይታ ክትንክፍ ዝበለ ጓል ትሓልፍ ስለ ዝነበረት፣ ንዓኣ ክሪኡ ቢዚ ኮይኖም ኣይመለሱለይን። ወግዕና ድሕሪ ግዝያዊ ቴክኒካዊ ምቁራጽ ቀጸለ። ኣብ ሩባ ኣባይ ዝስራሕ ዘሎ ግድብ ኣይሐጎሶምን። ጳጳሳት ቀደም ካብ ግብጺ እናተሾሙ ይመጹልና ምንባሮም ነጊሮምኒ። ስለዚ ምስ ግብጺ ምበኣስ ዳርጋ ከም ደርሆ ሰፈርካ ምጽያቕ ከም ዝቑጸር ልቢ በል ኢሎም ኣተሓሳሰቡኒ። ኣይተቐበልክዎምን። ኣባ ገብረ ኣሊፍ ህራስ ኣይጸገቡን ሓዲሮም። ዓይኖም ዓምቢዙ ብኽልቲኡ ገጽ ዓንቂሉ ፍሬቻ ይመስል። ንቤተ ክርስቲያን ንምቕያር ዝተጀመረ መደብ ተሃድሶ ዕረፍቲ ክህቦም ከም ዘይከኣለ ኣጻዊቶምኒ። ወርልድ ቪዥን ዝብል ጽሑፍ ዘለዎ ብእር ሒዞም ትዝ ዘዝበሎም ነጥቢ ኣብ ወረቐት ናብ ምስፋር ኣተዉ። ተቓወምቲ ፖለቲካዊ ውድባት ዓድና ባይታ ክረኽቡ ኣይከኣሉን፣ እዚ ድማ ፌር ፕለይ ኣየምጽን ድማ ኢሎምኒ። ኣርእስቲ ወግዕና ካብ ፍርቂ ጸወታ ተቐየረ። ኣብዚኣ ቁሩብ ተኻታዕና። ኣብቲ ብኣምሆይ ዝተጸውዐ ኣኼባ ተቓወምቲ ውድባት ስለ ዘይተረኸቡ ዝተሰምዖም ረዚን ሓዘን ገለጹለይ። ኣነ ተረኺበ ስለ ዝነበርኩ ትሕዝቶ እቲ ኣኼባ ጽሙቕ ኣቢለ ኣስጣሕኹሎም። ዝደለናዮ ፖለቲካዊ እምነት ክንሰምዕ ሰብኣዊ መሰልና ከም ዝኾነን ነዚ ድማ ኣብ ኩሎም ኣኼባታት ክርከብ ምኽኣለይን ነገርክዎም። ብሓሳበይ ከም ዝተሰማምዑ ጊዮርጊሶም ምስ ጊዮርጊሰይ ኣላቲሞም ችርስ ኣገንዕ በሉኒ። ድሕሪ ችንችን ከይሰተኻ ከም ዘይቕመጥ ስለ ዝነገሩኒ፣ ክትርጋእ ዝበለ ክልቲኡ ገጽ ምዕጉርቶም እናጠመትኩ ብምሒር ቅንኢ ኣነ እውን ላሕፈፍኩ። ይግበር ያሎ ኢላ ድሙ ተዃሒላ። ንኦርቶዶክስ ከም መራት ድስቲ ሓኺኽካ ንምጽራይ ኣብ ዝተወልዐ ቃልሲ ኣባል ተሃድሶ ኮይነ ግቡኦይ ክፍጽም ሃይማኖታዊ ሓላፍነት ከም ዘለኒ ኣጸቢቖም ወቂጦም ጸወዩኒ። ቤተ ክርስቲያን ተማሂርና ኢና ብዝብሉ መናእሰይ ትውረር ከም ዘላ፣ ነዚ ንምምካት ድማ ድፋዕ ክሰርሕ ከም ዘለኒ ምኽሪ ውዒሎምኒ። ወላ ድፋዕ እንተዘይኳንኹ ጉዕር ክቕብል ነጊሮምኒ። እተን ኣብ ዝተፈላለየ ከተማታት ኢትዮጵያ ዝበቑላ ዘለዋ ማሕበራት ግንባር ፈጢረን ክቃለሳ፣ ከምኡ ከምኡ ኢለን ሃገራዊ ውህደት ክፈጥራ ከም ዝተሓሰበ ድማ ተረጊጾም ጸወዩኒ። ቁልሕ ኢልካ እንዶ ዓለም ረኣያ በሉኒ። ቁልሕ ጥራሕ እንተይኮነስ ግልጽ ምልጽ ኢለ ሰኣንኩዋ። ዓለም ናብ ሓደ ቁሸት ትጥርነፍ ከም ዘላ፣ እዚ ድማ መግለጺ ዕቤትን ስልጣነን ከም ዝኾነ ኣስተምሀሩኒ። ዝሓበራይ ኣጻብዕትስ ኣርቃይ የጸንብዓ ትብል ቅድሚ ምፍጣረይ ኣትሒዘ ዝሰማዕኽዎ ምስላ መረቑለይ። ኣብ ማህጸን ወላዲተይ ኮይነ ምስላ እውን ይሰምዕ ነይረ። ጥኑሳት ኣብ ማህጸን ንዘለዉ ደቅኽን መጽሓፍ ኣንብባሎም። ዘበነ ግሎባላይዜሽን ዓለም ለኸ ጥርኑፍነት ብዝብል ተተተርጎመ የኽፍእን ጽቡቕን ሕማቕን ነገራት ከም ዘለዎ ኣንተርቲረ ከም ዝፈልጥ ኣይነገርክዎምን። እቲ ንሰትዮ ዘለና ጊዮርጊሳት ንሶም ስለ ዝኸፍልዎ፣ ቢል ክሳብ ዝመጽእ ሱቕ ኢለ ምስማዕ መረጽኩ። ክሳብ ሰማይ ንብላዕ ስርናይ። ብኣቕራሽ ዝተደከረ ጁባ ወላ ኣይንርአ፣ እቲ ዓንተቦ ዘሽረፍናዮ ቃንጫ ዝመስል ዶላር ግና ንሱ እንተረስዐኒ ኣነ ኣይርስዖን። ስእሊ ጆርጅ ዋሽንግተን ዓይነ ኣፍጢጡ ይረኣየኒ ኣሎ። በዓል ጆርጅ ስእሎም ጥራሕ እንተይኮነስ እምነቶም እውን ሰዲዶምልና። ጸሊም ሃሪ ማዕተብ ብወርቂ ክንቅይር ዘቕረበልና ዕድመ ክንጽየፍ ከም ዘይብልና ብመዓር ላዕጢጦም ይኹልሱና ኣለዉ። ኣባ ገብረ ኣሊፍ ተረዲእዎምስ ንዓይ ከረድኡ ላሕ ይብሉ ኣለዉ። ንሶም ደጊም ናብቲ ብኣውሊዕን ሳግላን ዝተኸበበ ገዳም ምምላስ ልዕሊ ፍርቂ ለይቲ ዝጸልመቶም ይመስል። ድምጺ ዛግራን ቆቓሕን ኣብ እዝኖም ጭርው ክብል ኣይደልዩን። ጸናጽል፣ ከበሮ፣ ድባብን ነጋሪትን ዝተሰከሙ በዓል ምህረይ ጥኡመ ልሳን ገጾም ይርሓቕ ኢሎም ዝመሓሉ ይመስሉ። ማህሌትን ቅዳሰን ካብ ምስማዕ ድምጺ ኖክያ ሞባይሎም መዓስ ከም ትድውል ይጽበዩ ኣለዉ። እቲ ቀደም እንትምንኑ እንተለዉ ዝተገነዝሉ ተንከቦት ስኢኖሞ እምበር መሳውር ሓዊ ክገብርዎ ኣይምጸልኡን። ዝኽደንዎ ዝነበሩ ወይባ ካብ ባንዴራ ስዊድን ዘለዎ ኣፈላላይ ብንጹር ክርድኦም ኣይከኣለን። ላሕፈፍዎ ጊዮርግስ። ኣነ እውን ብሰለስተ ጠራሙዝ እናተመራሕኹ ደቓይቕ ከመሓይሽ መረሽኩ። ሃገፍ ዝብለኒ ዘሎ ዝተለኸይዎ ተይኮነስ ዝተሓጸብዎ ጨና ሲከይ ዋግኡ ተዝነግሩኒ እሞ ብዕራይ ሸይጠ ተዝገዝኦ ጣዕስኡ ኣይምወጸለይን። ኣባ ገብረ ኣሊፍ ኣብ መንጎ ከም ሕማቕ ኔትወርክ ስልኪ ህልም ይብሉ። ተሃድሶ ቤተ ክርስቲያን ተኽስታ ከሊእዎም ከም ዘሎ ብደንቢ ስለ ዝተረድአኒ ኣይሓዝኩሎምን። ደጊም ኣነ እውን ስልም ኣየብልን። ኣብ ልዕሊ እምነተይ ዝተደጎለ ሓዊ እናረኣኹ ከመይ ኢለ ክህርስ? ኣብ ልዕሊ ረመጽ ዶ ይህረስ? ደሓርከ እምነተይ እንተፈሪሱ፣ መንነተይ እንተተጣሒሱ፣ መን ኢኻ እንተበሉኒ መን ክብል? ጅንጅብል። መን ተበሉኻስ መን ትብል? ንቐጽል።